ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። በቃ እሞ ኣብ ዝሓጸረ ግዜ ክንራኸብ ኣለና። ካባኻ ተፈልየ ክነብር ኣይክእልን እየ ኣነ። ምስ በለቶ፣ ርክቦም ኣብ ክንዲ ተስፋ ሂቡ ዘቕስናን ዘርግኣን፣ ብኣንጻሩ ዝያዳ ከም እትሻቐልን ንርክብ ከም እትርበጽን ከም ዝገብራ ኣስተውዓለ ወዲ ረዛን። ኣብ ዝሓጸረ ግዜ ዶ ወይስ ኣብ ዝነውሐ ግዜ ምርኻብ ሓይሽ? ብምባል ዝን ኢሉ ክሓስብ ምስ ረኣየቶ ኸኣ፣ ኣታ ማቴዎስ ሓወይ። በለቶ ረዘነት። ኣቤት ረዛነይ። ሕቑፍ ኣቢልካ እባ ስዓመኒ። ከምዚ ገይረ? ኖ፣ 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 ኖ። ኣጸቢቕካ ሕቖፈኒ። ከይትፍንወኒ ኸኣ። በለቶ ኣብ ሕቑፉ ተሸጒጣ። ኣቲ ረዛነይ። ኣቤት ማትየ። እዞም ወለድኽስ ኣብ ገዛ ዓጽዮም እንታይ ይብሉኺ ኣለዉ? እንታይ ክብሉኒ ደኣ? ባባ ግን ገለ ነገር ክገብር ሓሲቡ ኣሎ መስለኒ። ምኽንያቱ ንሰመረ ምስ ሃረምኩሞ ብቐጥታ እዩ ናይታ ሴራ ስእሊ ክሰኣል ሓቲቱኒ። ህዋእ፣ እንታይ ኢሎሞ ስእሊ እታ ሴራ ደኣ? እንድዒ እታ ማቴዎስ ሓወይ፣ ናብ ገለ ክሰደኒ ሓሲቡ ይኸውን እምበር። ናበይ ኣቲ? ሰንበደ ወዲ ረዛን። ኣይፈለጥኩን። ኣታ ማቴዎስ ሓወይ፣ ከምቲ ኩሉ ሰብ ዝገብሮ፣ ወለድኻን ሽማግለታትን ልኢኽካ ጓልኩም ሃቡና ዘይትብሎ ንባባ? ልብ ወለድ ዛንታ ወዲ ረዛን መበል 60 ክፋል። ረዛነይ፣ ግዜን ዕድልን ብምስኣነይ ሓቀኛ መንነተይን ታሪኽ ህይወተይን እኮ ኣይነገርኩኽን። ማትየ፣ ፍቕርኻ እምበር መንነትካን ታሪኽ ህይወትካን ኣየድልየንን እዩ ንዓይ ማትየ። እወ፣ ግን ወለደይን ሽማግለታትን ናብ ገዛኹም ሰዲደ ጓልኩም ሃቡና ክብል ተኾይነ ግድን ወለዲ ክህልዉኒ ኣለዎም ረዛን ሓፍተይ። እዋእ፣ እሞ ናይ ብሓቂ ዲኻ ወለዲ ዘይብልካ ማትየ? ወለዲ እሞ ኣለዉኒ፣ ግን ንሳቶም እምበር ኣነ ይፈልጦም እየ። ውይ፣ ኣታ ማቲ ሓወይ፣ ከመይ ከመይ እዩ እዚ ነገር? ፈጺሙ እምበር ምርዳእ ኣብዩኒ። ብምባል ሕንቕንቕ በለት ረዘነት። ኣቦይ መን ከም ዝበሃል ብዘይካ ወላዲተይ ዝፈልጦ ሰብ የለን። ወላዲተይ ግን ምሕረት ከም ትበሃልን ኣብ ሰላዕ ዳዕሮ ምዃኑ ዓዳን እታ ዘዕበየትና ኣደይ፣ ኣደይ ባህጉ ነጊራትኒ እያ። ሰላዕ ዳዕሮ ደኣ እሞ ኣብዚ ጥቓና እንድዩ፣ ከይድና ዘይንሓትት? ክልተ ግዜ ከይደ ሓቲተ እየ። ዋላ ሓደ ሰብ ግን ይፈልጣ እየ ዝብለኒ ኣይረኸብኩን። ዋይ፣ ኣብኡ እንተኾይኑ ዓዳ ደኣ እንታይ ኮይኖም ዘይፈልጥዋ ኣታ ማትየ? ንሱ እንድዩ ገሪሙኒ ዘሎ ንዓይሲ። እዋእ፣ እቲ ዓዲ ኣዝዩ ዓቢ ድዩ? ንሓድሕዶም ዘይፋለጡ ከይኮኑ ንኹላቶም እናዘርና ዘይንሓቶም ዋላ? ኖ፣ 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 ኖ። ዓቢ ኣይኮነን። ንእስ ኢሉ እዩ። ኩላቶም ደቂ ዓዲ ኸኣ ይፋለጡ እዮም። ኡፍ፣ ወደይ፣ እዛ ኣዴኻ ኸ እንታይ ደኣ ኮይና እያ ደርባያትካ ተሸሪባ? ወላ ምሳኻ ርክብ ኣይሃለዋስ ኣበይ ከም ዘላኸ ዘይትሕብረካ? ምሕረት መንከ ትበሃል ማትየ? በለቶ ረዘነት ዓይኒ ዓይኑ እናጠመተት። ሹም ኣቦኣ እውን ዝፈልጦ የለን። እወ ኣነ እሞ በቃ ብህፃንካ ደርብያትካ ምስ ከደት እዚ ኩሉ ዓመታት ፈጺማ ዳሃይካ ክትሓትት ኣይተመለሰትን ማትየ? ብፍጹም ኣይተመልሰት። እዋ እሞ ብህይወታ ኸ ትህሉ ዶ ትኸውን? ባህለዋት ምሕረት ኣረጋይ ተጠራጠረት ረዘነት። ወዲ ረዛን እውን ሃንደበት ንተስፍኡ ዘጸልምት ሓሲብዎ ዘይፈልጥ ሕቶ ስለ ዘቕረበትሉ ቅድሚ መልሲ ምሃቡ ወላዲቱ ክትርእዮ ኢላ ዘይምምላሳ ገሪምዎ ብጭካንኣ ክሓስብ ርእሱ ደፊኡ ትም በለ። ኣብሻይ! በለት ምሕረት ዓው ኢላ ነቲ ተገፍቲኑ ዝነበረ ማዕጾ ድፍእ ኣቢላ ናብ ውሽጢ ደንበኦም ምስ ኣተወት። እየይ! መን ኢኺ? በላ ወይዘሮ ስላስ እውን ካብታ ናብቲ ደንበኦም ክትኣቱ ኸለኻ ንጸጋም ወገን ዝነበረት ህድሞኦም መሰስ ኢለን ብምውጻእ። ዋይ፣ ምሕረት ጓለይ ዲኺ? ከመይ ኢልኪ ሓዲርኪ እዛ ጓለይ? ብምባል ብየማናይ መንኩባ ሓቒፈን ምስ ሰዓማኣ ቁሩብ ንድሕሪት ፍንትት በላ እሞ እቲ ኣብ እግሪ ምሕረት ጭርኡ እናኣወዛወዘ ሕልኽልኽ ዝብል ዝነበረ ጃምቦ ዝተባህለ ከልቦም ስለ ዝሓንኮለን ሰንከልከል በላ። ዋይ፣ ወዲቐ ነረ፣ ኪድ ሕለፋታ ቶርማስ ኣረጊት ከልቢ! ብምባል ወስ በልኦ። ጃምቦ ግን እቲ ካብ ምሕረት ዝለመዶ ኩርማን ማለት ረብዒ ሕምባሻ ክሳዕ ዝወሃቦ ፈልከት ኣይበለን። ናብ ምሕረት ሓሊፉ ደኣ ኣብ ኣእጋራ ደጊሙ ሕልኽልኽ በለ። ናፍቒኒ እንዲ ዝቕበለኒ ዘሎ እቲ ብሻይ? ሓቁ እዩ ኸኣ ዘልመድክዎ ደንጉየዮ። ብምባል ነቲ ኣብ ሕቖኣ ሓዚላቶ ዝነበረት ዘንቢል ኣውሪዳ ርብዒ ናይቲ ሒዛቶ ዝመጸት ጸሓይ ዝመስል ስሉም ሕምባሻ ሰሊዓ ደርበየትሉ። እቲ ኣብ ተጠንቀቕ ዝጸንሐ ጃምቦ እውን ነታ ምሕረት ዝደርበየትሉ ሕምባሻ ኣብ ምድሪ ከይዓለበት ብምቕላብ ናብቲ ብጸጋማይ ወገን ናይቲ ህድሞ ዝነበረ መብልዒ ኣብዑር ሒዝዋ ተዓዝረ። ዋይ፣ ነዚኣ ደልዩ ሕልኽልኽ ክብል ኣውዲቕና ነሩ። ገለ ኣልሚድክዮ ምሕረት ጓለይ። እዛ ፍቕርኹም መሸም መዘና የብላን። ንዕበል ናብ ዝህድሞ እተዊ፣ እንጌራ እየ ስንክት ዘለኹ እዛ ጓለይ። ብምባል መሪሐንኣ ናብቲ ህድሞ ኣተዋ። ምሕረት ኣረጋይ እውን ነቲ ወትሩ ናብ ቤቶም ብዝመጸት ካብ ርሑቕ ዝቕበላን ምስጢራ ዝፈልጥን ጃምቦ ኸልቦም ምስጢራ ከይነግረላ ዝፈርሐት ክትመስል ወይ እውን ነቲ ምስ ጋይም ክራኸቡ ከለዉ ዝነበረ ሃዋህው ስለ ዘዘኻኸራ ግዲ ኾይና ብዘይርዳእ ምኽንያት ልዕሊ ኩሉያ ትናፍቖን ክትሪኦ ትደሊ ነይራ። ደድሕሪ ወላዲታ ናብቲ ህድሞ ብምእታው ከኣ ኣብ ክንዲ ኣብ መደብ ኣብታ መጀመርያ ግዜ ምስ ጋይም ወልዱ ተሓቋቒፎም ዝሓደሩላ ንእዲ ከይዳ ኮፍ በለት። እተን ምስጢረ ምሕረት ዘይፈልጣ ወላዲታ ሽዑ፣ ዋይ፣ በዚ መደብ ትሕት ኢልኪ ዘይሕሸኪ ምሕረት ጓለይ። እዚ ንእዲ ደኣ ኣይለዓለክን? ኣይ፣ ናፊቕክያ ግዲ ኢኺ እዛ መደቀሲትኪ። ንዕ በዚ ይሕሸኪ እዛ ጓለይ። ብምባል ናብታ ኣብ ጥቐአን ዝነበረት መደብ ኣመልከታላ። ደሓን ጽቡቕ ኣለኹ ብሻይ ማዕረይ። ግደፍኒ ደሓን። ምስ በለተን ከኣ ካብቲ ዝስንክትኦ ዝነበራ ውዑይ ጣይታ ጣፍ በርበረ ነስኒሰን፣ እንኪ በሊ ክሳዕ ጸብሒ ዝሰርሕ ካብዚ ጣይታ ኣዴኺ ብልዒ እዛ ጓለይ። ብምባል ቀረባላ። ምሕረት ኢዳ ማይ ክትሕጸብ ምስ ተንስአት ከኣ፣ ኣረ እንታይ ኢለ እየ ዝጅምረላ? ዋእ! ሎምሲ ውሽጣን ውሻጠኣን ደኣ ከውፅኣ ኣለኒ እምበር ምስጢራ ከይፈለጥኩስ ኣይሰዳን እየ። በላ ወይዘሮ ስላስ ብልበን። ምሕረት ኢዳ ተሓጺባ ኮፍ ምስ በለት ከኣ እንታይ ኢለን ከም ዝጅምራላ ተዋጢረን ብጎቦ ዓይነን ክጥምታ ጀመራ። ብልዕ በሊ እዛ ጓል ብርኽቲ። ቆልዑኸ ደሓን ዶ ቀንዮም? ድማ በላ ናብ ቁም ነገር መእተዊ ረኺበን ፍሽኽ እናበላ። ደሓን እዮም፣ ጽቡቕ ኣለዉ። ሃፍተ ወደይከ ከመይ ቀንዩ? ብኣምሆይ እኳ ንመርዓ እንዳ ኣቦኺ ፍስሃየ ኢሉ መጺኡ ከሎ ተራኺብና ነርና ኢና። ግርማ ኣሎ ብሻይ። ንሱ እንዲ ግዲ ኣዴኺ ኢለላ ከለዋ ኪድየን ኢሉ ሰዲዱኒ። ናይ ደሓን ዲኺ ኸ ደሊኽኒ ደኣ? ሓተተት ምሕረት ነተን ብሰተታ ጣይታ ካብ መጎጎ ዘውፅኣ ዝነበራ ወላዲታ ትኩር ኢላ እናጠመተት። ዋእ፣ ደሓን እየ፣ ደሓን ከ ኣይኮንኩን እዛ ጓለይ። እሂ ብሻይ፣ እንታይ ኮንኪ ደኣ ደሓን ዘይኮንኪ? እንታይ ተረኺቡ ድዩ? ሰንበደት ምሕረት። ኣይ፣ ወላ ሓደ ዝተረኽበ ደኣ የለን። እሞ እንታይ ደኣ ደሓን ኣይኮንኩን ትብሊ ኣለኺ? እወ፣ እዚ ናትኪ ነገር ድቃስ ከሊኡኒ እዛ ጓለይ። እወ፣ ናተይ ደኣ እንታይ ኣሎ ድዩ ድቃስ ዘኽልእ? ብምባል ብስንባደን ፍርሕን ነታ ቆሪሳ ዘለዓለታ እንጌራ ናብ ቦታኣ መለሰታ ምሕረት። እዋእ፣ እንታይ ኣለዎ ኸ ዘደቅስ? ኣብ ከውሒ ከም ዝተኣስረት ላም ብዕብራን ክትሞቲ ደሊኺ? በዛ ጎረሮኺ ዝወርዳ ማይ እናተራእየ እሞ ከመይ ገይረ እየ እሞ ክቐስን? እንታይ ጸገምኪ እዛ ጓለይ? እስኪ ከይሓባእኪ ኩሉ ንገርኒ እዛ ጓለይ። በላ ዓይኒ ዓይና እናጠመታ። እዋእ፣ እንታይ ኢለ ክነግረኪ? በለት ምሕረት ሽዑ ዕትብ ኢላ። እንድዒ፣ ዝኾንክዮ ትነግርኒ እምበር። እንታይ ኮይነ ደ? ሃብተ እንታይ ድዩ ኢሉኪ? ድምጻ ክብ ኣበለት ምሕረት። እዋእ፣ ሃብተ ደኣ እንታይ ክብለኒ እሞ ደሊኺ? እንታይ እሞ ፈሊጠ? ንምንታይ ደኣ እሞ ትሓትኒ ኣለኺ እሞ? እንታይ ከ ዘይሕትት ኣለኒ? ዘዝረኣየኪ ሰብ እናሰንበደ እንታይ እዩ ከምዚ ገይሩ ዓጽመ ስጋኺ ዝበልዓኪ ዘሎ? እዋእ፣ እንታይ ክበልዓኒ ደኣ? እሞ እንታይ ኮንኪ ደኣ ክንድዚ ዕብራን? ዓይኒ ሆዩ ኣነ ኣይዓበርኩን። ዎ፣ ኣቲ ቆልዓ፣ ዘይከውን ኣይትዛረቢ። እቲ ዝኾንክዮ ዘርዚርኪ ንገርኒ። ጋይም ወዲ ኣቦኺ ወሉ ኣበይ ረኺቡኪ? ዓሚጹኪ ድዩ ወይስ ባዕልኺ ኢኺ ፈቲኺ ክብርኺ ወፊኽሉ? ምስ በላ በተግ በለት ብስንባደ ምሕረት። እተን ስም ጋይም ወልዱ ምስ ጸውዓ ስንባደ ምሕረት ብግቡእ ዘስተውዓላ ወላዲታ እውን ጓለን ትህበን መልሲ ክሰምዓ ተሃንጠያ። ጋይም ወልዱ ዝርከቦም ብኣሽሓት ዝቑጸሩ ተጋደልቲ ተጋድሎ ሓርነት ኤርትራ ማለት ጀብሃ ብህዝባዊ ግንባር ሓርነት ኤርትራ ማለት ብሻዕብያ ተሰጒጎም ኣብ ወርሒ ነሓሰ 1981 ዓመተ ምህረት ካብ ሜዳ ኤርትራ ናብ መሬት ሱዳን ምስ ኣተዉ ኣብ ሰለስተ ድሌታትን ጉጅለታትን እዮም ተኸፋፊሎም። በዚ መሰረት ከኣ ነፍሲ ወከፍ ሓደ ብረት ምስ ከባቢ 300 ዝኸውን ጠያይትን ክልተ F1 ዝበሃላ ቦምባታትን ዝዓጠቐ ሰራዊት ንሓድሕዱ ብዓረር ክጣፋእ ፊት ንፊት ተፋጠጠ። ቀዳመይቲ ጥይት ንምትኳስ እናተሓላለዉ ከለዉ ኸኣ ሓደ ነዊሕ ቀይሕ ጀብጀብ ጸጉሪ ርእሱ ደማም ማለት ምልኩዕ ቺካሮቭ ዝዓይነታ ሽጉጥ ዝዓጠቐ ተጋዳላይ ብሃንደበት ናብ ብርኽ ዝበለ ቦታ ወጸ እሞ ሰለስተ ግዜ ንላዕሊ ጠያይት ምስ ተኮሰ ኣዒንቲ ኩሉ ተጋዳላይ ናብኡ ገጸን ኣቋመታ። "ሰላማት ብጾት!" ብምባል ድማ ናብ ኩሉ ወገን ብህድኣት ጠመተ። ኣዒንቲ ነፍሲ ወከፍ ተጋዳላይ ናብኡ ቀኒዐን ከም ዝነበራ ምስ ተዓዘበ ኸኣ፣ "ብጾት፣ ነቶም ዘይትፈልጡኒ ንምልላይ፣ ኣነ ምሕረተኣብ ዘወንጌል እበሃል። ምክትል ሓላፊ ሳልሰይቲ ክፍሊ እየ። እምበኣርከስ ኣእዳውካ ንላዕሊ ሓፍ ብምባል ዝምለሳ ሰለስተ ኣገደስቲ ሕቶታት ስለ ዘለዋኒ፣ ብጽሞና ክትሰምዑንን ክትምልሱለይን ብትሕትና ሓትት። ቀዳመይቲ ሕቶይ፣ ካብዞም ኣብዚ ብዓረር ንሓድሕድና ክንቃተል ኣብ ተጠንቀቕ ዘለና ኣሕዋት፣ ካብ ኤርትራ ዘይውለድ ማለት ጓና ወይ እውን ጸላኢ ኣብ መንጎና እንተሎ፣ ሕጂ ኢዱ ንላዕሊ ሓፍ የብል" ብምባል ንላዕሊ ሓፍ ዝበለት ኢድ ክርኢ እንደገና ናብ ኩሉ ሸነኻት ኣማዕደወ። ወላ ሓንቲ ዊጥ ዝበለት ኢድ ምስ ሰኣነ ኸኣ፣ "ጽቡቕ እምበኣር፣ ካብዞም ኣብዚ ዘለና ተጋደልቲ ዋላ ሓደ ካብ ኤርትራ ዘይውለድ ጓና ኣብ መንጎና ከም ዘየለ ኢና ኩልና ንርኢ ዘለና። በሉ፣ ካልኣይቲ ሕቶይ ከኣ ቅጽል እየ። ካብዞም ኣብዚ ዘለና ደቂ ሓንቲ ኣደ ዝኾንና ተጋደልቲ፣ ብዘይካ ነዛ ብዘለምቲ ማለት ብዓመጽቲ ተጨውያ ኣብ ትሕቲ ሕሱም መግዛእቲ ትርከብ ዘላ ኣዴና ኤርትራ ሓራ ንምውጻእ ካልእ ዝኾነ ይኹን ዕላማ ዘለዎ ሰብ እንተሎ፣ እሱ እውን ኢዱ ንላዕሊ ሓፍ የብል" ብምባል እውን ከም ቀደሙ ናብ ኣርባዕቲኡ ወገን እናዞረ ኣቋመተ። ሃገር ሓራ ካብ ምውጻእ ወጻኢ ካልእ ዝኾነ ይኹን መብረ ማለት ዕላማ ዘለዎ ተጋዳላይ ብዘይምርካቡ ድማ፣ "ኦኬ፣ ዕላማና እውን ከም ኣዴና ሓንቲ እያ ማለት እዩ። ናይ መወዳእታ ሕቶይ፣ ውድብና ጀብሃ ደሞክራስያዊት ውድብ ምዃና ዘይፈልጥን ዘይኣምንን ተጋዳላይ እንተሎ ኸኣ፣ ሕጂ ኢዱ ንላዕሊ ሓፍ የብል" ብምባል እውን ከም ቀደሙ ናብ ኩሉ ኣንፈት ኣዒንቱ ኣዞረ። እንተኾነ ሽዑ እውን ኢዱ ሓፍ ዘብል ሰብ ኣይነበረን። ኩላቶም ተጋደልቲ ኸኣ ነቲ ንሓድሕዶም ንምቅትታል ኣቀባቢሎምዎ ዝነበሩ ብረቶም ንቑልቁል ኣፉ ደፍእዎ። እቲ ነዚ ዘስተውዓለ ሓላፊ መደርኡ ብምቕጻል፣ "ዝኸበርኩም ብጾት፣ ኣብዘን ሰለስተ ዓበይትን ኣገደስቲ ነገራት ሓደ ካብ ኮንና፣ እንታይ ደኣ ኣሎ ሕጂ ንሓድሕድና ክንቀታተል ዘደናድነና ዘሎ? ንሕና ደቂ ሓንቲ ሰበይቲ ማለት ደቂ ኤርትራ፣ ኣሕዋትን ኣሓትን ማለት ክርስትያንን ኣስላምን ኢና። ስለዚ ኣብ መንጎና ቅንጣብ ዝኣክል ዝፈላሊ ነገር የብልናን። ኣተሓሳስባና እዩ በበይኑ ክኸውን ዝኽእል እምበር፣ ዕላማናስ ሓደ እዩ። ገሌና ብወለንታ፣ ገሌና ድማ ብሃገራዊ ጸውዒት ምእንቲ ሃገርና ክንስዋእ ናብ ሓቅል ማለት በረኻ ዝወጻእና ጀጋኑ ኢና። ኩልና ኸኣ ኣብ ዝኾነ እዋንን ግዜን ዴሞክራሲያዊ መሰልና ተጠቒምና ዘይበርሃልና ነገር ብዘይ ስክፍታ ንሓትትን ንዝረኣናዮ ጉድለት ከኣ ከይፈራህና ንነቅፍን ኔርና ኢና" ምስ በለ፣ በቲ ዝነበረ ዋዒ ጸሓይን ሙቐትን ግዲ ኮይኑ፣ ነቲ ካብ ርእሱ ብግንባሩን ብመትልሑን ኮረረር ዝብል ዝነበረ ረሃጹ፣ በታ ኣብ ክሳዱ ተጠምጢምዋ ዝነበረ ኩሽኹ ማለት መጎልበቢኡ ደረዞ። "ኣብዛ ናይ ዴሞክራሲ ጉዳይ ንእሽተይ መብርሂ ክህበላ ፍቐዱለይ። ምኽንያቱ ገለ ገለ ትርጉም ዴሞክራሲ ብግቡእ ዘይተረድኦም ወገናት ወይ እውን ሰብ ፍሉይ ረብሓ ዘጋገይዎም ሰባት፣ ጀብሃ ገና ኣብ ቃልሲ ከላ ዴሞክራሲያዊ ምሕደራ ክትክተል ስለ ዝጀመረት እያ ኣብ ምብትታን በጺሓ ክብሉ ይስምዑ እዮም። እዚ ግን ካብ ሓቂ ዝረሓቐ ሓሶት እዩ። ንጀብሃ ኣብዚ ደረጃ እዚ ዘብጽሓ ነገር እንተልዩ፣ ጉድለት ጽፉፍ ምሕደራን ጸቢብነት ላዕለዎት መራሕትን እምበር ምኽታል ዴሞክራሲያዊ መገዲ ኣይኮነን። ዴሞክራሲ ኸኣ ጠርናፍ እምበር በታኒ ኮይኑ ይፈልጥን እዩ። ቅድም ቀዳድም ዴሞክራትያ ማለት ብቋንቋ ግሪኽ ክልተ ትርጉም ከም ዘለዎ ክፍለጥ ይግባእ። ንሱ ኸኣ ደሞስ ማለት ህዝቢ ማለት ክኸውን ከሎ፣ ክራቶስ ማለት ከኣ ስልጣን ማለት እዩ። ዴሞክራቶስ ወይ ድማ ዴሞክራሲ ማለት እምበኣር ህዝባዊ ስልጣን ማለት እዩ። ካልእ ትርጉም የብሉን። ህዝባዊ ስልጣን ዝኽተል ውድብ ዝበታተነሉ ምኽንያት ደኣ እሞ እንታይ ክኸውን ይኽእል? ብምባል ናብቲ ካብኣቶም ምሕድግ ኢሉ ብንፋስ ዝኹድድ ዝነበረ ካምሲን ኢሎም ዝጽውዕዎ ደሮናን ናብቶም ጽን ኢሎም ንመደርኡ ዝሰምዑ ዝነበሩ ተጋደልትን ኣማዕደወ። መደርኡ ብምቕጻል ድማ፣ ገለ ተበለጽቲ ናይ ፖለቲካ ሰባት ኣብ ሓደ ውድብ ወይ መንግስቲ ዲሞክራሲ ንምስፋን ወይ ድማ ንምኽታል ዕብየትን ምዕባለን ዘድልዮ ተነቃፊ ነገር ገይሮም ከቕርብዎ ይፍትኑ እዮም። እዚ ግን ስልጣን ንምብሓት ዝግበር ሸፈጥ ጥራይ እዩ። ዴሞክራሲ ተማእዛዝን ኣኽባር ሕግን እምበር ንባዕሉ ሕጊ ኣይኮነን። ዴሞክራሲ ንምኽታል ከኣ ዕብየትን ምዕባለን ኣየዕንቅፈካን እዩ። ዴሞክራሲ ብዘይ ዕብየትን ምዕባለን ክካየድ ዘይከኣል ነይሩ እንተዝኸውን ነይሩ፣ እቶም ቅድሚ መንግስቲ ኢጣልያ ናብ ኤርትራ ምምጽኡን ንሃገርና ኤርትራ ብ1 ጥሪ 1890 ዓመተ ምህረት ሙሉእ ብሙሉእ ምቁጽጻሩን ኣብ ነፍሲ ወከፍ ዓዲ ወይ ወረዳ ዝነብር ህዝብና ዴሞክራሲያዊ ምሕደራ ክኽተል ኣይምኸኣለን ነይሩ። ንቑሕ ከተደንቁር ህዝብና ኣይነቕሐን ምባል ሽርሒ እዩ። ቅድሚ ዴሞክራሲ ምስፋንካ ንዕኡ ዝቕልስ ጽኑዕ ሃገራዊ ስድቢ ማለት ቅዋም ክህልወካ ከም ዘለዎ ግን ምግንዛብ የድሊ። ዴሞክራሲያዊ መሰለይ ተጠቒመ ድሌተይ ክገብር ይኽእል እየ ዝብል ኣተሓሳስባ ክህልወና የብሉን። ድሌታት ብሕጊ እምበር ብዴሞክራሲ ይውሰኑን እዮም። ዴሞክራሲ ማለት ከኣ ብህዝቢ ተመሪጹ ዝጸደቐ ሕግን መሪሕነትን ምኽባርን ምኽታልን ብተሓታትነት ምስራሕን ምፍጻምን ማለት እዩ። ካልእ ዝኾነ ይኹን ትርጉም የብሉን ክብል ከሎ ብንፋስ ዝተላዕለ ዶሮና ናብ ገጹ ስለ ዝመጸ ኣዒንቱ ብኢዱ ሸፊኑ ገጹ ንድሕሪት ኣዘሮ እሞ፣ "ይቕሬታ" ኢሉ ዘረቡ ብምቕጻል ከኣ፣ ሓደ ሓደ ሰባት ንዝደለኽዎ ሰብ ወይ ውድብ ክድግፍ ወይ ክተሓጋገዝ ዴሞክራሲያዊ መሰለይ እንድዩ ክብሉ ይስምዑ እዮም። ብርግጽ ንዝደለኻዮ ክትድግፍን ክትነቅፍን ዴሞክራሲ ወይ ህዝባዊ ስልጣን የፍቅድ እዩ። እቲ ትድግፎ ዘለኻ ሰብ ወይ ውድብ ገበነኛ እንተኾይኑ ግን ዴሞክራሲያዊ መሰልካ ተጠቒምካ ንዕኡ ብምድጋፍካ ምስኡ ብገበን ክትሕተት ምዃንካ ክትዝንጋዕ ኣይግባእን። ስለዚ ንዓመፀኛ ዝድግፍ ሰብ ብሕጊ ዓመፀኛ ስለ ዝኾነ ማዕረ እቲ ገበነኛ ተሓታቲ እዩ። ስለዚ ንዝደለኽዎ ክድግፍን ክነቅፍን መሰለይ እንድዩ እናበልካ ምዕንዳር ሕግን ዴሞክራስን ስለ ዘይፈቕድዎ ጥንቃቐ ክንገብር ይምረጽ ኢሉ ንኹላቶም ደጊሙ ተዓዘቦም። ገለ ብድኻም፣ ገለ ድማ ብጥሜትን ብማይ ጽምእን ተዳኺሞም ከም ዝነበሩ እውን ኣስተውዓለ። ዘረባ ኣብዚሐልኩም ኣይትሓዙለይ። ናብ ዋና ቁም ነገረይ ክምለስ። መጀመርያ እቶም ነዚ ኣብ መሬተይ ስለ ዘለኹም ብረትኩም ኣውርዱ ስለ ዝበለና ንሰራዊት ሱዳን ንውቃዐ ዝበልና ሓይልታት ተጋጊና ከም ዘለና ንረዳእ። ምኽንያቱ መንግስቲ ሱዳን ደላይ ጽቡቕናን ደጋፊናን እምበር ጸላኢና ኣይኮነን። ብዝተኻእሎ መጠን እውን ንኽልቴና ውድባት ክዓርቀና ፈቲኑ እዩ። ናይዚ ህያው ምስክር ከኣ ቀቅድሚ እዚ ዛዛሚ ኲናት ምክያዱ መራሒ ሱዳን ጃዕፈር መሓመድ ኑመሪ ንዋና ጸሓፊ ተጋድሎ ሓርነት ኤርትራን ንዋና ጸሓፊ ህዝባዊ ግንባር ሓርነት ኤርትራን ኣብ ሱዳን ፊት ንፊት ኣራኺቡ ብምዝራብ ክዓርቆም ፈቲኑ ነይሩ እዩ። እዞም ክልተ መራሕቲ እዚኣቶም ግን ኣብ ክንዲ ሃገራዊ ዕማም ውልቃዊ ዕማሞም ስለ ዘቐደሙ፣ ክልተ ኣሕዋት ተዓሪቕና፣ ናይ ሓባር ጸላኢና ብሓባር ሰጒግና፣ ንኣዴና ኤርትራ ብእዋኑ ናጻ ብምውጻእ፣ ህዝብና ካብ ጥፍኣት ኣብ ክንዲ ነድሕን፣ ንሓድሕድና ከም ንጣፋእ ገይሮምና። ካልኣይ፣ እቶም ናብ ሻዕብያ ተመሊስና ሃገርና ናጻ ንምውጻእ ክንቃለስ ኢና ዝበሉ ብጾት፣ ልዑል ንቕሓት ዝወነኑ በላሕትን ጀጋኑን ስለ ዝኾኑ፣ ክኸብሩ እምበር ብጥይት ኣሕዋቶም ዳግም ክውቅዑ ኣይግብኦምን እዩ። ምኽንያቱ፣ ጽልእን ቅርሕንትን ውልቃዊ ጥቕምን ቀቢሮም፣ ምእንቲ ህዝብን ሃገርን ምስቲ ትማሊ ብዓረር እናድመየ ዘሳጉጎም ወገን ተሰሊፎም፣ ክቡር ህይወቶም ክኸፍሉ ምውሳኖም፣ እዚ ምልክት ንቕሓቶምን ጅግንነቶምን እዩ እሞ፣ ሞገስ ይግብኦም እዩ። ስለዚ፣ ናብዞም ጀጋኑ እዚኣቶም ብረት ምቕናዕ ማለት፣ ናብ ህዝብን ሃገርን ኤርትራ ብረት ምቕናዕ ማለት እዩ። ነፍሲ ወከፍና ብዘይ ስክፍታን ፍርህን ምርጫና ክንገብር ዴሞክራሲያዊ መሰልና ምዃኑ ንዘክር። ኣብ ዴሞክራሲያዊ ምርጫና ብሕጊ ዘሕትተና ምርጫ ከይንወስድ ግን ክንጥንቀቕ ይግባእ። ጽን ኢልኩም ንዝሰማዕኩምኒ ብልቢ የመስግን። የቐንየለይ። ሕቶ ወይ ርእይቶ ዘለዎ ሰብ እንተሎ፣ ሃየ ኢዱ ሓፍ ኣቢሉ ይዛረብ ብምባል ኣዒንቱ ኣጨምቲሉ ናብ ኩላቶም ጠመተ። ካብ ወገን እቶም ነዞም ናብ ደመኛና ዝኾነ ሻዕብያ ክምለስ ኢና ዝበሉ ከዳዓት ስጉምቲ ክንወስደሎም ኣለና ኢሎም ብረቶም ዘቕንዑ ወገናት ሓደ ወሬዛ ማለት ጎበዝ ተጋዳላይ ኢዱ ሓፍ ብምባል ብድድ በለ እሞ፣ ስማዕ ብጻይ፣ ኣብዚ ምሳኻ ዘይሰማማዓሉ ነጥቢ ኣሎ። ንሱ ኸኣ ነዞም ሕጂ ናብቶም ምስ ጓኖት ብምትሕባር ብዓረር እናሳጎጉ ካብ መሬትና ዘውጽኡና ጸላእትና ክምለሱ ዝደልዩ ዘለዉ ተጋደልቲ ምድጋፍካ እዩ። ስለዚ ነዞም ሰባት እዚኣቶም ክንቅንጽሎም ኣለና ምስ በሎ፣ ድምጹ ዓው ኣቢሉ ብነድሪ በዓል ጋይም ወልዱ ዝርከብዎም ተጋደልቲ እንደገና ነቲ ንቁልቁል ኣፉ ደፊኦሞ ዝነበሩ ብረቶም ብምቕናዕ ኣቀባበልዎ። ኣታ ካብ ሓዊ ወጺና እንተበልናስ፣ ሕጂ ኸ ብኢድ ብጾትና ዲና ክንጠፍእ? በለ ጋይም ወልዱ ብልቡ።